كما يمسيهم خبركم تخطاتلتي لومي ربع شمونت جنبوس تدالوا هاجراون زيناتات حيزنا لكم قريبنا لنا كتكاتلنا بخبر زعدم بيتروس منقص أرسل زينا بمخنيات مبل 33 عامة قننات النت نبل تمهارو زغنع بهلا ومريد قريبون عبد النزباء أوردت على معت جرادين شتتات المينستر حرشان معوات برتعم كسرح وتحاتيتون عبد النزباء لقى عن سباز تتجور لمعت أو مدبات عبد رجعت من نوابرو لعلى استوات أو كم زجاورو تجليتون روسيان سيرالون عبد حيالو طلاتات بحبار كسر حازة خلص من معكتيمان أبي زحالف ورحمية زي عوشتي 250 عامتات زل عالمة وعي كم تمزقبة تقريتهم أبي ميانمار تغزتو بزولو قلولاو نايستمزاقو بسبات قطرين لعلي 3 مليون بتكيون مدبات مبل 33 عامت ناتنت ب 27 ميازيا بميدا بحث مسكرم بزغربه ناب قلعو زغنع كونسرت مفلا مذكريو لوم دما ناب تمهارو زغنع تمساسال مريت قريبولو وكيل إيرينا دانيال ولدو بملكع صبصاب نزدالو تحستو ستيفانوس غرماي كقربايم حنا نوسنا لفكرنا حنا نوسنا لحريانا حنا نوسنا أبارينا قدن صحينا فقرت بالشراتنا وكير سدت حلفت أسناينا بلين تسنت بمخنيات مبل 33 عامت قننات صنت وحسن السلام بمخاته بزبل تيمام تمالي شوعات تقنبوت اب ساعات مشت اب اسمره ميدا بحت مسكرم ناب تمهارو زغنع بهلاو مرئيت مالت كونسرت قريبهم اذا كان ماكراي درجه كساب كولجات زركبو تمهارو استساطفو مدب እና ዘናግዕ ዘምህር ደርፈታት መስተልሂቱም ዋዛታት ሚሎድራማን ካልእን ዘጠቃለለ ነይሮም ኣብቲ ካብ ሰዓት 5 ድሕሪ ቀትሪ ንልዕሊ 2 ሰዓታት ዝቐጸለ መደብ ብጉጅለታት ባህሊ ኣሰርን ከዋኸብ ትሪምን ከምኡውን ብጉጅለት ትርኢት ሚራስ ናይ ኮሚሽን ባህልን ስፖርትን ኤርትራ ዝቐረበ ሙዚቃዊ ምርኢትን ብዳዊት እዮብን ጉጅልኡን ዝተዳለወ ኮሜድን ቀሪቦም ካብ ኣወሃሃት ናይቲ መደብ ስነ ጥበበኛ ፍጹም ዮሃንስ ንኤሪና ብዝሃቦ ሓበሬታ እቲ ምርኢት ኣካል መደባት ጽምብል መበል 33 ዓመት በዓል ናጽነት ምዃኑ ብምጥቃስ ንዕዙ ዝተሳተፎ ተምሃሮ ኣመስጊኖም ተመሳሳሊ ምርኢት ብ11 ግንቦት ንኣባላት ሓይልታት ምክልኻል ኤርትራ 17 ግንቦት ድማ ንነበርቲ 13 ምምሕዳራት ንኡሳን ዞባታት ኣስመራ ክቐርቡ ምዃኑ ተፈሊጡሎም መደባት ጽምብል መበል 33 ዓመት በዓል ናጽነት ብ27 ሚያዝያ ብዝቐረበ ካብ መዋእለ ህጻናት ክሳብ 5 ክፍሊ ዝርከቡ ቆልዑ ዝተሳተፍዎም ምርኢት ኮንሰርት ካብ ዝፈለመ ዝዝከር እዩ ብ7 ግንቦት ዝተኸፍተ ቅነ ናጽነት ኣብያተ ትምህርቲ ክሳብ 20 ግንቦት ከምኡ ዳሳት ብደረጃ ንኡሳን ዞባታት ድማ ካብ 20 ክሳብ 23 ግንቦት ክካየድ እዩ
نوسنا صحنا نوسنا لفكرنا صحنا نوسنا لحريانا صحنا نوسنا أبارينا قدم صحينا فكرت بالشرابنا ኣብ ንዞባ ቆርደስ ዝነጥፉ ኣልማዕቲ ጀራዲን ሸተታት ሚኒስትሪ ሕርሻ ንምዕዋት ብሓፈሻ ስትራቴጂ ውሕስ ማእዛዊ መግቢ ንኩሉ ኣብ ኩሉ ድማ ብቐንዱ ንምርጋፅ ኣበርቲዖም ክሰርሑ መተሓሳሰቢ ቀሪቡ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንዞባ ኣቶ ቴዎድሮስ ዘገርግሽ ምስ ኣባላት ማሕበር ኣልማዕቲ ጀራዲን ኣብ ዝገበሮ ርክብ ኣብ ምዕባይ መጠን ምህርቲ ጥራይ ከይተደረቱ ምስ ኪላታት ሕርሻ እናተላዘቡ ኣብ ዘፍሪዎ ዓይነታዊ ምምሕያሻት ክገብሩ ፀዊዑ ሓላፊ ኣሃዱ ቁጠባዊ ልምዓት ኣቶ ከሰተ ገብረ ዮሃንስ ብወገኑ ሓረስቶት ብሓፈሻ ኣልማዕቲ ጀራዲን ድማ ብፍላይ ኣብ ምሕደራ መሬትን ማይን ዝኽተሎ ኣባኻና ኣገባብ ንምሕራም ምስ ሰብ ሞያ ሕርሻ ተዋሂዶም ክፅዕሩ ከምኡውን ወቕቲ ፍርያቶም ከስፍሑን ዓይነት ዘፍሪዎ ኣሕምልትን ፍረታትን ከውስኹን ተላብዩ ኣልማዕቲ ብወገኖም ኣብቲ ርክብ መረዳእቶም ዘዕቢ ብምዃኑ ክድፍኣሉ ብምዝኻር ንንጥፈታቶም በኣሉታት ዝጸሉ ዘሎ ሕፅረት ቀረባት ክፍታሕን ብውሕጂ ዝተባሕጉገ መሬት ኣቓልቦ ክግበረሉን ኣተሓሳሲቦም ኣብ መወዳእታ ኣመሓዳሪ ንዞባ ቆርደት ኣቶ ኢሳቅ ጥዑም ኣልማዕቲ ጀራዲን ብተናፀል ዘካይድዎ ፃዕሪ ኣድማዒ ስለ ዘይኮነ ብማሕበር ተጠርኒፎም ክሰርሑ ከምኡውን ኣብ መዓላን ምሕደራን ዝውንንዎ መሬት ልዑል ጥንቃቐ ክገብሩ ብምዝኻር ኣብ መዓላን ምሕደራን መሬት ዘጋጥም ፀገማት ንምቅላል ኣድላይ ደገፍ ከም ዝግበር ኣረጋጊጹ ኣብ ንዞባ ሎጋዓን ሰባት ዝተተግበሩ ከም ማእከል ዝገበሩ ልምዓታዊ መደባት ኣብ ምጥርናፍ ዓድታትን ርጋት መነባብሮን ልዑል ኣስተዋፅኦ ከም ዝገብሩ ተገሊጹ ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለው ትሕዝቶ ዳናይት ገብሪ ህይወት ከተቕርበያ ኣብ ንዞባ ሎጋዓን ሰባ ኣብ 33 ናይ ናጽነት ዓመታት ዝተሰላሰለ ከም ማእከል ዝገበረ ልምዓታዊ መደባት ብሓፈሻ ምውዳድን ምስፋሕን ትካላት ማሕበራዊ ኣገልግሎት ድማ ብፍላይ ኣብ ርግኣት መነባብሮ ዜጋታት ልዑል ኣስተዋፅኦ ከም ዝገበረ ኣመሓዳሪ ንዞባ ኣቶ ኣብርሃም ሓጎስ ገሊጹ ምስ ኤሪና ኣብ ዝገበሩ ቃለ ምሕትት ኣቶ ኣብርሃም ዝርግሕ ትካላት ማሕበራዊ ኣገልግሎት እናሰፈሐን ብመሳርሒታትን ዓቕሚ ሞያውያንን እናማዕበለን ብምምጽኡ ዜጋታት ብደረጃ ዓድን ምምሕዳር ከባብን ተጠርኒፎም ዝሓሸ መነባብሮ ዝመርሕሉ ባይታ ከም እተፈጥረ ብምጥቃስ መንግስቲ ዘውፅኦ መደባት ንምዕዋት ህዝቢ ንዝገበሮ ኣበርክቶ ሞኪሱ ድሕር ናጽነት ናይ ብሓቂ እቲ መንግስቲ ንኩሉ ብማዕርነት ብናይ ብሓቂ ንኩሉ ክባፅሕ ኣለዎ ኢሉ ናብ ቀዳምነት ካብ ካልኦት ናብ ርሑቕ ገጠራት ኢሉ ብዝእውጆ መሰረት ዝተገብረ ስለ ዝኾነ እዚ ዕብየት እዚ እውን እዚ ለውጥታት እዚ እውን ክሪኦ ከለና ቀሊል ዘይምዃኑ እዩ ኣብ መጓዓዝያ ተመፂና ሓራቱን ከምኡ ዓይነት ናይ መጓዓዝያ ኣብ ዝንኡ ዘባዚ ካብ 5 እስካዕ 6 ዝንቀሳቐሳ ኣለዋ ናብ ብሎጎ 2-3 ነይረንን ኣለዋ ኣብዚ እውን ተመሳሳሊ ዝማእኸላይ ቦታ ሰሜን ሓንሰባ ንብሎ ዘለና ብተመሳሳሊ ከምኡ ዓይነት ኣብ መጓዓዝያ ስለ ዘለዎ ኣገልግሎት ካብ ኣስመራ ኣብ ተፈላለዩ ቦታታት ንምንቅስቓስ ዝያዳ ምቹእነት እዚ ኣገልግሎት እዚ ድማ ምርካቡ ሓደ ካብቲ ዕብየት እዩ ሞባይል ርክብ ኣብ ዝንኡ ዘባ ኣብ ዘሎ ወኪል ፖስታ ኣለና ኤሌክትሪክ ድሕር ናጽነት ብሙሉአን ዜን ዓድታት እዚኣተን ኣትይወን በብኸባቢኡ ዝተሰርሑ ዓበይትን ንኣሽቱን ዲጋታትን ራህያታትን ንዝጸንሐ ሽግር ዝተማይ ሰብን ጥሪትን ኣብ ምቅላል ከምኡውን ትሕዝቶ ትሕተ ባይታዊ ማይ ብምህብታም ልምዓት ጀራዲን ኣብ ምስፋሕ ዝገበርዎ ልዑል ኣበርክቶ ብቐሊል ከም ዘይጥመት ዝሓበረ ኣቶ ኣብርሃም ኣብ ጽላት መጓዓዝያን መራኸቢታትን እውን ዝበዝሓ ዓድታት ስሉጥ ኣገልግሎት ክረኽባ ከም ዝበቕዓ ኣረዲኡ ከም ውጢት ዝተኻየደ ጻዕሪ ቁጥር ትካላት ትምህርትን ጥዕናን ከም ዝወሰኸ ኣገልግሎት ኤሌክትሪክ ኣብ 12 ምምሕዳራት ከባቢ ከም እተባጽሐ ሽግር ዝስተማይ ሰብን ጥሪትን ዝበዝሓ ዓድታት ከም እተፈትሐን ቁጥሪ ኣልማዕቲ ጀራዲን ከም ዝወሰኸን ጠቒሱ ድማ ኣብ ህዝቢ ንዝሰረጸ ናይ ዋንነት መንፈስ ብኣድናቆት ገሊጹ ኣብዚ ንኡ ዘባዚ መሬት በዓሉ ይሰርሖ ምክንያቱ 6 ሜትሮ 7 ሜትሮ እንዳነደካ ክረምቲ ከመይ ገይሩ ሓመድ መሊኡ ድሓር ናብ ሕርሻ ቀየር እዚ ከምሉ ሙድ ከም ባህሪ ዝጸንሐ ናይ ነዊሕ ግዜ ዝጸንሐ ልምዲ ባህሪ ስለ ዘለዎ እዚ ድማ እንዳዓበየ ኸይዱ ሕጂ እውን ኣብ ጽቡቕ ኩነታት ከምዚ ዓይነት ከመይ ጌርካ ነቲ ጎቦታት እንዳደልደልካ ብእምኒ 4 ሜትሮ 6 ሜትሮ እንዳነደካ ናብ ግራውቲ ተቐይሮን ከምዚ ዓይነት ምትእትታው እቲ ቅድሚ ናጽነት ዝነበረ ኩነታት ኣብዚኦም ናይ ሕርሻን ኣብዚ ጀራዲንን ክሪኦ ከለና ዝያዳ እንዳዓበየ ከይዱ ትዕብየቱን ናይ ብሓቂ ለውጢ እንዳምፀ ዝንኡ ዘባዝውን ነፍሱ እንዳኸኣለ
يخيد كم زلوا حدا كنجمجمو نخيل مالتي አቶ አብርሃም አብ መወዳታ 13 መምሕዳራት ከባቢ ዝሓቁፍ ንኡዘባሉ ጋንሰባ ሰፊሕ ናይ ሕርሻ መሬት ስለ ዘይብሉ ምድልዳል ናይ ሕርሻ መሬትን ምፍዋስ ማይ ኩዕታትን ዝለዓለ ግምት ከም ዝወሃቦ ብምግላጽ ህዝቢ ንዘካይዱ ዘሎ ንጥፈታት ብዝለዓለ ክደፍኣሉ ማሕበራት መንግስቲ ድማ ገስጋስ ልምዓታዊ መደባት ንምድንፋዕ ኣብ ዝካየድ ጻዕሪ ኣበርቲዖም ክሰርሑ ኣዘኻኺሮም ባህላዊ ስፖርታውን ትምህርታውን ውድድራት ዘጠቃለለ ቀነ ውዳበ መንስያት ንዞባ ራዕታ ድልድል ውዳበ ድልድልን ሃገራዊ ምዕባለ ብዝብል ቴማ ካብ 25 ክሳብ 30 ሚያዝያ ተኻይዱ ሓላፋ ሃማመተ ኣብቲ ንዞባ መንእሰይ ኑር እስማዒል ኣብ ዘስምዖ ቃል እቲ ቀነ ኣብ ምብራኽ ንቕሓትን ምድልዳል ውዳበን መንስያት ምምዕባል መሃዝነትን ፈጠራውነትን ከምኡን ኣካላዊ ብቕዓት ዝሕይለሉን ባህላዊ ርሻታት ዝቕሰመሉን ባይታ ከም ዝኾነ ብምጥቃስ ንዝተረኣየ ዕዙዝ ተሳትፎ መጊሱ أكايد سرحنو زبارعتا أتو محمود عبد الله بجديو بقوع منسي مفراي ناي كل زيغا حلافنت بحفشا ناي ولدن بيت مرتن دما بفلاي مقان بمحبار منسي يتمهارو جزيوم من ممعبالهم أب زحجزن متايوم أب زتاتحن مدبات كوعلو كم زقبا أجنزيمون حلافي تمرتي أبتنو زوام ممهر إدريسي إبراهيم دما تي كنن أبو زغرب مدباتن أب مسرح ممهارن مستمهارن تراكم زلو بمتكاس أب متاين مسفحو بوهدات كسراح الزغاقيرون እዚ ከምዚሉን ከሎ ብማሕበራዊ ትምህርቲ ዝሰልጠኑ 31 ደቂ ኣንስትዮ ዝርከቦም 120 ተምሃሮ ከምኡን ብጽገና ሞተር ጀላቡ ዝሰልጠኑ 13 ደቂ ኣንስትዮ ዝርከቦም 24 መንእስያት ተመሪቖም መደበር ፖሊስ ንዞባ ፎርቶሳዋ ኣብ መንጎ ህዝብን ፖሊስን ዘሎ ዝምድና ብምሕያልን መረዳእታ ሕብረተሰብ ኣብ ሕጊ ብምዕባይን ተሪዮ ገበናትን በደላትን ንምንካይ ዝዓለመ ርክብ ምስ ህዝቢ ኣካይዱ أزاز مدبر بوليس نوزبا فورتساوا أتو قبرتنساي برهانة أب زمحلالفو ملختي محلاو سلامن دحناتن حبرتسب نبروتن طريتون بوليس ترايز قدافع مع مسلا زي كونه كمون حق زي مفلات قاب تحتات الناس زي دحن حزبي ببوليسن كالوت أكالات حقن تان زوهاب مخرن ممرحيتاتن كختل التحساسيبون قبلنا نياتات مقلع نستقاقيو مقرامن مقنحن نقدايات حدقا مردا كركتات بزمد شماغل لمدكاس ህፃናት ብስነ ምግባር ምኹስኳስ ከምኡን ስርቅን ሓሶትን ምጽያፍ ኣብ ምክልኻል ገበናትን በደላትን ልዑል ተራካብ ዘለዎም ክብርታት ምዃኖም ዝሓበረ ኣቶ ገብረትንሳኤ ዓበይቲ ዓዲ መራሕቲ ሃይማኖትን ወለድን መሪሕ ተራ ክጻወቱ መንእሰያት ድማ ካብ ጎዳእቲ ተግባራትን ወልፍታትን ተሓይቦም ገበናትን በደላትን ንምግታእ ኣብ ዝግበር ጻዕሪ ብሓላፍነት ክዋስኡ ኣዘኻኺሮም ተሳተፍቲ በወገኖም እቲ ርክብ ኣብ መንጎ ህዝብን ፖሊስን ዘሎ ዝምድና ዝሐይልን መረዳእቶም ኣብ ሕጊ ዝዕብን ብምዃኑ ብቐጻሊ ክካየድ ኣተሓሳሲቦም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት روسيان سيراليونن بحيالو صلاتات بحبار كسرحا زخل سممع كتيمن منسترات قدايات وصاي كلتين هاجرات بشوعه غنبوت اب موسكو بزكايدو ركب هاجراتهم اب مدنفع قطبا بحفشا نقدن صعاتن دما بفلاي كتحاجاجزا مخانن غليصم كما قالت سممع روسيا بزعمت زي اب كتما فريتاون امباسي تكفت مدب كم زلو افليتا بزكازي روسيا سيراليون تكال نيكليساو صعات كتهان صلا مخانا بتركب تمباصيا ዲፕሎማሲያውን ቁጠባውን ዝምድና ሩሲያን ሃገራት አፍሪካን ወታው ገስጋስ የመዝግብ ከም ዘሎ ጸብጻባት ይረዱ ሃገራት ምዕራብ ንሩሲያን ምንጻል ከካይዶ ጸንሓ ፖለቲካዊ ቁጠባውን ዲፕሎማሲያውን ዘመተ ከም ፈሸለ መንግስቲ ሩሲያ ክገልጽ ጸኒሕሎ ዝሓለፈት ወርሒ ሚያዝያ ውሽጢ 150 ዓመታት እታ ዝለዓለ መጠን ዋዒ ዝተመዝገበላ ወርሒ ምንባራ ጸብጻባት ሜትሮሎጂ ሓቢሮም أبتا ورحز تمزجبا متن وعي هقدمو كابز نبرة بأسات 1.6 ديجري سنتيغراد كم زايدة تم تصبصبات اليوم بسنكتي كستات بفلاي أب أهجر إسيا أب محبر الكتابة ونتفتات حزبي انكفاض فترة متن وعي كم تغست تفليتون فيلبينسن إندونيسيان زركبان هاجرات زوبا بسنكي كتر وعي هبيت تمرتي كعطوا كم تجدد زفلتيو زي حلفات ورحي ميازيا أب مدرت رايزي كونه أب ما يوع أكلاتون لعل متن وعي تمزجبلا من براك إلى تاتي قلصون متن وعي بدرجة عالم عمتاون نوسخي متسكم زلو وتمكيلاتات يعبرون
ኣብ ሚያንማር ተኸሲቱ ብዘሎ ጸጥታውን ወተሃደራውን ቅልውላው ናይ ተመዛበሉ ሰባት ቁጽሪ ልዕሊ 3 ሚልዮን ከም ዝበጽሐ ጸብጻባት ውድብ ሕብራት ሃገራት ገሊጾም ብመሰረቶም ጸብጻባት እቲ ኣሃዝ ኣብ ዝሓለፈ ወርሒ 6 يغريتا تاهز بزحلف 6 وارح ጥራይ በአስታት 50 ሚታዊት ክብ ከም ዝበለ ተፈሊጡ ኣብ መንጎ ዕጥቃት ጉጅለታትን ሰራዊት መንግስትን ዝካየድ ግጭት ብሰፍሐ መልክዑ ይቕጽብ በምህላው እቲ ቁጽሪ መሊሱ ክወስኽ ከም ዝኽእል ናይ ቀራበት ዓዘብቲ ይምቱ በቲ ኣብ ፈለማ 2021 ዝተኻየደ ዕልዋዝ ሰዓበ ቅልውላው ልዕሊ 5000 ሰባት ከም ተቐትሉ እዩ ዝግለጽ ዘሎ ነቲ ቅልውላው ንምህዳ ዝካየድ ዘሎ ግዳማዊ ምትእትታው መሊሱ ይሓላልኾ ከም ዘሎ ናይ ቀራበት ዓዘብቲ ይሕብሩ بريزيدنت كيوبا ميغويل دياز كانل عب روسيا ناي سراح مبصح نمفصام لومي شمنت غنبت كتما موسكو اتيو بريزيدنت دياز كانل عبزي ناي 3 معتات عدوتهم مس بريزيدنت فلاديمير بوتين كومون كالوت لعلوت سمز روسيا تراخيبو عب ممعبال دبلوماسياون قطباون زمدناتات كزرارب مخانه تغليصون ريسان كيبان عبزي عقات عمزي مبل 64 عامت مسرات الدبلوماسياو زمدنا انكصم بلا مخانن ون تفليط الله ገራታት አሜሪካ ተነቢሩለን ዘሎ ሩሲያን ኪባን በይናዊ ዘይሕጋዊ ገራታት ንምካት በሓባር ክሰርሓ ምዃንን ክገልጻ ምጽንሐን ይጥቀስ ብዘይ ካዚ ክልቴና ሃገራት ቁጠባዊ ዝምድና ንምድንፋዕ ዘኽእል ስምምዓት ከም ዝኸተማውን ዝዝከር እዩ ሰራዊት እስራኤል ብሸውዓተ ግንቦት ብታንክታትን ድሩዓት መካይንን ተሰኒዩ ኣብ ራፋሕ ድሕሪ ዘካየዶ ስርዒት ነቲ ወሽመጥ ምስ ግብፂ ንዘራኽብ ዶባት ብምቁፅጻር ከም ዝዓፀዎ ተቃሊሑ ኣብቲ ስርሒት ሰራዊት እስራኤል ኣብ ልዕልቲ 1.5 ሚልዮን ፍልስጤማውያን ተዓቂቦምሉ ዘለዉ ከባቢታት ብዘካየዶ ደብዳብ ሰብኣዊ ክሳራታት ከም ዝወረደ ዝጠቐሱ ሰብ መዚ ጥዕና ቃዛ እዚ ንጠቕላላ ቁፅሪ ብደብዳብ እስራኤል ዝተቐትሉ ፍልስጤማውያን ናብ ኣስታት 34800 ከም ዘብፅሑ ሓቢሮም ሰራዊት እስራኤል ነቲ ቀንዲ መስመር መእተዊ ሰብኣዊ ረድኤት ናብ ቃዛ ምዃኑ ዝግለጽ መስመር ራፋሕ ምዕፃው ነቲ ተኸሲቱ ዘሎ ሕፅረት ምግብን ካልእ መሰረታዊ ጠለባትን ዘጋድድ ከም ዝኾነ ዝጠቐሰ ሕብራት ሃገራት እቲ መስመር ክኽፈት ፀዊዑ ኣሎ እዚ ከምዚ ኢሉ እንከሎ ኢራቃዊ ዕጡቕ ጉጅለት ማሊ 7 ግንቦት ኣብ ልዕሊ ዕላማታት እስራኤል መጥቃዕቲ ሰብ ኣልቦ ነፈርቲ ከም ዘካየደ ኣገልግሎት ዜና ሽንህዋ ኣጋዊሓ እቲ ንወተሃደራዊ ዕላማታት እስራኤል ዘነጻጸረ መጥቃዕቲ መቐፀልታ ናይቲ ንእስራኤል ኣብ ልዕሊ ቃዛ ተካይዶ ዘላ ደብዳብን ኣሜሪካ ትገብረላ ዘላ ወተሃደራዊ ደገፍን ብምቋም ክወስዶ ዝጸንሐ ስጉምቲ ምዃኑ እቲ ዕጡቕ ጉጅለ ኣነጺሩ ብኻልእ ወገን ሊባኖሳዊ ምንቅስቓስ ሕዝቡላህ ኣንጻር እስራኤል ዘካየዶ ወተሃደራዊ ስጉምትታት ከም ዘሐይሎ ገሊጹ ኣሎ ሕዝቡላህ ንዝሓበረ ብ7 ግንቦት ኣብ ልዕሊ ኣብ ሰሜናዊ ዶባት እስራኤል ንዝርከብ ዒላማታት ድሕሪ ምድብዳቡ እዩ ካብ 15 ክሳብ 17 መጋቢት ኣብ ዝተኻየደ ፕሬዚደንታዊ ምርጫ ሩስያ 87 ሚእታዊ ድምፂ ብምርካብ ዝተዓወተ ፕሬዚደንት ቭላድሚር ፑቲን ትማሊ 7 ግንቦት ነታ ሃገር ንዝመጽእ 6 ዓመታት ክመርሕ ቃል መሓላ ፈጺሙ ፕሬዚደንት ፑቲን ኣብ ዘስምዑ መደረ ሩስያ ንኹሉ መሓለኻታት ሰጊራ ንዝሓንፀፀቶ ሸቶታት ምዕባለ ከም ትበጽሖ ዘለዎ ጽኑዕ እምነት ገሊጹ ሩስያ ምስ ሃገራት ምዕራብ ዝርብ ከተካየድ ድልውቲ ምዃና ዘነፀረ ፕሬዚደንት ፑቲን እንተኾነ ግን ኣብ ምዕሩይ ባይታ ክኸውን ከም ዘለዎ ብምጥቃስ ምስ ካልኦት ዝበዝሐ ክፋል ዝዓለም ዘለዋ ዝምድና ንምምዕባል እውን ድልውቲ ምዃና ሓቢሩ ኣብ 1999 ከም ቀዳማይ ሚኒስትር ሩስያ ኮይኑ ዝተመዘዘ ፑቲን ኣብ መጋቢት 2000 ኣብ ዝተኻየደ ምርጫ ብምዕዋቱ ክሳብ 2008 ፕሬዚደንት ካብ 2008 ክሳብ 2012 ድማ ቀዳማይ ሚኒስትር ኮይኑ ኣገልጊሉ ብድሕሪ እዚ ኣብ 2012 ብዓብላሊ ድምፂ ሃገር ነታ ሃገር ብፕሬዚደንትነት ክመርሕ ምጽንሑ ይፍለጥ ሩስያ ኣብ ትሕቲ መሪሕነት ፕሬዚደንት ፑቲን ዝተጓነፀፈቶ ቁጠባዊ ፖለቲካውን ማሕበራውን ዕብየት ሓደ ካብቲ ኣብዚ ምርጫ ዓብላሊ ድምፂ ክረክብ ዝገበሮ ምዃኑ እዩ ዝሕበር ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ብምኽንያት መበል 33 ዓመት ቅነ ናጽነት ናብ ተማሃሮ ዘቐንዐ ባህላዊ ምርኢት ቀሪቡ ኣብ ዞባ ወረዳ ኣልማዕቲ ጀራዲን ሸርተታት ምስራሕ ሕርሻን ምዕዋት ኣበርቲዖም ክሰርሑ ተሓቲቱ ኣብ ዞባ ለጓዓን ሰባት ዝተተግበሩ ልምዓታዊ መደባት ኣብ ርጋት መነባብሮ ልዑል ኣስተዋፅኦ ከም ዝገበሩ ተገሊጹ
روسيان سيراليون نبدا حيالو صلاتات بحبار كسرحات زخر سمح كتيمن ኣብ ዝሓለፈ ወርሒ ሚያዝያ ውሽጢ 150 ዓመታት ዝለዓለ መጠን ዋዒ ከም ተመዝገበ ተገሊጹ ኣብ ሚያንማር ተኸስቱ ብዘሎ ቅልውላው ናይ ተመዛበሉ ሰባት ቁጥሪ ልዕሊ 3 ሚልዮን ዝኸበርኩም ተኸታተልቲ ንሎሚ ረቡዕ 8 ጉንቦት ዝተዳለወ ዜናዊ መሰናድኦ ተዛዚሙ ምስ ተረኽቡ መደባትና سلام